ኣይ ሞታ ኣባ ነፍሲ። ዋ፣ ፈተና እስኪ 50 ዜሮ ምጽእ። እዚስ ወድኺ ድዩ ወደይ? ኣቱም እዮም ምህሮ እዩ ከቢድዎ ድኾን? ኣይ፣ እወ ከቢድኒ፣ ዋ፣ ለይተማሃርናዮ እኮ እዮም ፈቲኖምና፣ ዋ። ኣታ ደንቆሮ፣ እ? ተለይተማሃርካ ሰይትሓስብ ኢልኻ፣ እ? ረእዮ ደስ ፈተና። ካብ ደርሆስ እንታይ ንረክብ ተባሂሉስ ጸባ ኢልዎ። ጸባ? እንታይ ድማ ኢና ነግኒ? ካብ ደርሆ? እወ። እንካስ ትሕለባ። ወዲ ኣነስ ጓል ምዃን ኣብኒ ወይ። ብሱሩ ሰበይቲ ትመርጽ ተለኻ፣ ጎይታይ፣ እምበይተይ፣ ጎተተይ፣ ንበረለይ፣ ንጉሰይ ክትብለካ እኒዋ። እዛ ናይ ሕዚ ሞቸያ እያ። እግረይ ለትስዕመኒ ይብለካ ኣለኹ። ስዕም እግሪ ዓውጪ ዓርከይ፣ ስዕም እግሪ። ናየይ እኒሆ ጨናዊ እግሪ እምበይ። ደዊላ፣ ዓለመይ ደዊላ፣ ፍቕረይ ደዊላ። ተመልከት፣ ፍቕሪ ተመልከት። ላውድ ጎረ ጽሪቲ። ሰምዓ። ሄሎ መዓረይ። ኣንታ ኣርጊ፣ ኣቑሑት መን ካሕጸልካ እዩ ወጺኻ ቆንዳፍ፣ ኣርጊ፣ ነፋጥ፣ ዓንኳር። ላእኸል ትምርዖ ኩላ መዓልቲ ወደይ፣ እንቋዕ ጓጓው ዝንዕላወልኒ። ቀርዳድ። ብግራ ጎና እያ ተላዒላ ማለት እዩ። የቡና እዩ። በቃ እሞ ኣዮኻ። ናበይ ኣዮኻ? ባዕልኻ ኣዮኻ። ዋስና ሎተሪ ፌልኔ ካም በይስሉ መሪርና ሰብኣይ። ዋ፣ ናጻርቃን እባ። ኣሰይ ዝወደይ። ኣተናመ ኣሕመዋለሁ። ኣተናመን እዩ። ነገሮ ይትሪ። ባቢ፣ ፍቕረኛ እኮ እዩ። መነ? እዚ ፍቕረኛ ክስታንካ። ኣያ፣ እዝንኩም ይጸንዐኩም ድዩ? ኣነ እኮ ሰብኣይ እኮ እየ። ዋ፣ መንዳና ኸላፍካ እታ ቁርዲ ጠነግ። ከም ሕፃንስ ምድፋሩ፣ ኸላ ክደቁሰ እየ። ና፣ ና፣ ና። ኣታ ነዊሕ ነይራ ክብለኩም እየ፣ ዓድኩ ዕደጎ እየ ዝሃቡ። እዚ ቆልዓ ሴናየ፣ ገና 2 ወርሒ ጭሕሚ ከውቅል፣ 20 ግዜ ዓመት ገይረ ለውቀልኹ። ዋይ፣ ቃሉ ልዳታት እያ። ወሳ እንዳ ጭሓም ንሳ እያ። ናዕታ። ታዋንኻ። ሰበይቲ እኮ ኣውላ ቃል ሓድገ፣ ሰበይቲ ወላ። እሞ እኳ ደስ በለካ፣ እኳ ደስ በለካ። ተላእኻ እባ እንኳዕ ደስ በለካ። እንኳዕ ደስ በለካ። ገና 2 ወርሒ ጭሕሚ ከውፅእ ዓይኑ ገፁ ንዓኻ እኮ እዩ ዝመስል። ተጋጊኻ። እዚ እኮ ኔቸር ኦፍ ዘ ቤቢ እኮ እዩ። ፈጣሪ ንቆልዑ ልህቦም ነገር እዩ። ኣታ፣ ዕረፍ። ሓቂ ተናገር። ምስኣ ሓዲርካ ትፈልጥ ዶ ይትፈልጥ? ሓንቲ መዓልቲ ሓዲረ፣ ሓንቲ መዓልቲ። ሓንቲ መዓልቲ ሓዲርካ? ምሳኻ ግን 9 ወርሒ። ተረዲካኒ? ምሳይ ሓንቲ መዓልቲ፣ ምሳኻ 9 ወርሒ። ናይ መን ይብእስ? ኣረ ሞችኻ ቃል ዓርከይ። እዚ እኮ ይተረድእኒ። ምሳኻ ሓንቲ መዓልቲ ተደቂሳስ፣ ምሳይ 9 ወርሒ ሙሉእ እካ ደቂሳ። ከመይ ጌርና ኸ ይኾን ናይ እምበይ? ሽሙ ኸ መን ኢልካዮ ባ? ቅዱስ። ስሙ ቅዱስ ኢለዮ፣ ቅዱስ ተኾነ ኢለ። ግንስ ጭሕሙ ዓይኑ ግዛዕ ለኣኻ ሙሲኑ ጠርጢረ ብራቮ። ዋይ ችድ ስጋ ቅዱስ ወደይ። ያ ቅዱስ። ወይኔ፣ ወይኔ፣ ወይኔ። አባቴ፣ አባቴ፣ አባቴ። ሳቅ። ወሎ። ዋይ ዘን ሃንጊ። ኣታ እዚኦም እኮ ንኹሉ ሰብ ከም ሃንጊ ገይሮም። ኣነ ዓውችኻስ ኣይሰምዕ እዋ። ብስር ብስር ኣይሰምዓና። I feel good. I knew that I would not. ዋ፣ ተኾይኖም ሃንግሌ ይገብሩን ማለት እዩ። ንዕቖምኒ ቆርማ ዲኻ ማለቶም እኮ እዩ። ንዕቐና እንዲ ሃንግሌ ይገብራን። ሆድካ ትኾነ ጀለሳት፣ ማናጅስ። ንዕቕኩምኒ ዲ ሃንግሌ ይገብርኩምኒ፣ ሲርኩም ተሕልፉኒኖም። ኣይታለ። ዋ፣ ክንደይ ሰብ ብሃንጊ ጸርጸር ኣቢልኩምሲ፣ ተኾይንኩም ሃንግሌ ትገብሩኒ፣ ንዕቕኩምኒ፣ ኣይፎን እኒአኒ፣ ኣልትራ እኒአኒ፣ ቅርሺ እኒአኒ፣ ተኾይንኩም ሃንግሌ ትገብሩኒ ንስኹም። ታይ፣ ተኾይንኩም። ኣብ ወዲ እዚኦም ሃሳሳት ሃንጊ ገይሮም ይፈልጡ ድዮም? እኒኦም ፍሬሻት። ዋይ። ዋ፣ ኧረ ተመስገን ይበሃል። እዛ ፓንት ለል ሓድጉለይ። ኣይዞኻ ጥራሕ ኢኹም ትብሉ። ኣይዞኻ። ንዑናይ ጥራሕ። ኣይዞኻ። ኣይዞኻ እስኪ ወልዲ። ኣይዞኻ። ናይስ። ኣይዞኻ። እዚ የለ ደቂ። ኣይትብከ። ታኾይነ የለ ደቂ። ኣይዞኻ። ለይጋነ። በሉን ኣይዞኻ። ኣይዞኻ። በሉን ኣይዞኻ። ኣይዞኻ። ኣኺሉ ጥሪ። ኣይዞኻ። የብለይ ወርቂ። ኣይዞኻ። ኣጓላት ጸጊበን። ኣይዞኻ። ኮይኑኒ ጭንቂ። ኣይዞኻ። እንተ ዘይብልና። ኣይዞኻ። ገዛ መኪና። ኣይዞኻ። ኣትን ኣጓላት። ኣይዞኻ። ተመርዓዋና። ኣይዞኻ። ካብ ካልኦት ጓኖት። ኣይዞኻ። ዝወስድዋ ጓልኹም። ኣይዞኻ። ብፍቕሪ ከንብራ። ኣይዞኻ። ኣቡነ በይዛኹም። ኣይዞኻ። በሉን ኣይዞኻ። ኣይዞኻ። በሉን ኣይዞኻ። ኣይዞኻ። ኣታ ታይ ኣበየ ንኸዶ? ኣታ ኣበየ ዝስሕቑ? በይዛኻ መወልኒ። በይዛኻ። በይዛኻ በሉ። በይዛኻ። ሱቕ ኣይትበሉ። በይዛኻ። ጓለይ ኣይህቢ። በይዛኻ። ቅርሺ ለይብልኻ። በይዛኻ። ዝኹሉ ድፍረት። በይዛኻ። ካበይ የምጺኻ በይዛኻ። ጓለይ ልበካ በይዛኻ። ጓል መንድያ ኮይና በይዛኻ። እንተዘይብልካ በይዛኻ። ገዛ መኪና በይዛኻ። ጓለይ ኣይህብይ በይዛኻ። ኸድሊ ገዛኻ። ገዛኻ። ገዛኻ ማውልዎ። ገዛኻ። ኽድ። ገዛኻ። ቀስ ደሞ በሊ። ገዛኻ። ቀስ ኢለ ይኸድ እምበይ። ገዛኻ። ክምለስ እየ ኣነ ለዓመታ ሃፍቲመ ክወስዳ እታ ንእሽተይ ሓፍታ። እታ ንእሽተይ ሓፍታ። ወሲልካ እዩ ዳሕና ስሷ። ሰላም። ዋይ ትሰምዕ ዲኻ? ገዛ ክራይ ዘንጊዕኻና እኮ። ንሰለስተ መዓልቲ እንድዒ ዕድል ሃብኒ። ስማዕ እንዳ ሓንጎል። ኣቤት ሚካል። ስርኻ መዓስ ኢኻ ትፍትው? ንሱ ዘይኮነስ ኣነ ዝገዝኦ ገንዘብ ክሳብ ዝረክብ። እዛ ናይ ኩልኹም ድኻታት ዘረባ እንድዩ። መን ዶ ዝሓፍተይ? ሰምዐካ ኣለኹ። ጽቡቕ ገዛን ጽብቕቲ ጓልን ሃፍታም እዩ ዝውንኖ። ግድን እዩ እምበር። መሰረቱ ግን ድኻ እዩ ዝኸዶ። ኧረ ዓርከይ፣ ፀሓይ መሪራ። ብጣዕሚ ሓያል ፀሓይ ቆይኝ የብሰሮ። ባጃጅ ንኺድ። ባጃጅ ይሕሸና ግን። እወ፣ ባጃጅ ንኺድ። ባጃጅ ይሕሸና እወ። A few moments later. ጽናሕ፣ ባዕለይ ክኸፍሎ። እዋ፣ ጽናሕ በርሀ ዓርከይ፣ ባዕለይ ዝኸፍሎ። ሄሎ። ኣታ ሃውና ባ ስራሕና ንከይድ። ኣንታ ክፈለ እንዶ? ንስኻ እንዶ ክፈሎ። ኣንዳ ዘይሓዝኩ? ዋይ፣ እሞ ኣንሳ ዘይሓዝኩ? ሄሎ። ዋ፣ መን ክኸፍለልካ ደኣ ደይብካ? ንስኻ። ሃውና ባ ስራሕና ንከይድ። ብስሩ ድዩ ግዛዕ ዘይብልካ? 10 ደኣ ሚእቲ ንባ። 10 ደኣ ንዓይ እኩል ኣይኮነትን። ሄሎ። ናትኩም ከይሓዝኩም ኹም ነታ ሰበይቲ ውረዲ ባዕልና ክንከፍሎ ኢና ዝበልኩማ። መን ኢልዋ? ንሶም። 10 ሒዝካስ ናይ ሰብ ክትኸፍል። ወረካሎ። እታ ደሓን ዝወደይ። እንታይ 20 ቅርሺ? ኣጆኻ፣ እንዳሓደርና ክነሐጉስ ኢና። ዘይኮነ ትዛረቡ። ሃውና እንዶ ገንዘብና። እሞ። ሄሎ። ናይ ቀደም ቅርሺ እኒኤ፣ ኮነካ ድዩ? ማማ ምለሱ። ኣቤት ዝወደይ። ኣደዋይ ሕምዋማ። ዋይ ዋይ፣ ከመይ ገይርዎ ንወደይ? ነውሽን ሒዝዋስ ዘፍትለሉ ዓብዪ ጁስ ቃሕቃሕ ይብለኒ እሞ ኣመዝጊብካ ልኣኽለይ። ካሊእ ከይበላኻ? ካሊእ። ዝዓብዪ ተምሪ፣ ሳንችፕስ፣ ካፍቲ ካፍቲ ገይርካ ሃብኒ መዝጊብኪ። ካሊእ ከይበላኻ? ካሊእ እማ ይበለትኒ። ኣታ ርኹስ፣ ይሰምዓካ ኣለኹ እየ። ኒኣ ድያ? ይወቒዑካ ሓንጊ፣ መዓዝ ከረኺቦምካ ቀትሪ፣ ኣብ መንገዲ ናኸድኩ ንዓይ ኢሎም ጸዊዖምኒ፣ ብሓጀር ወቒዖምኒ። ብሓጀር ዝወቕዑኻ እስኻኸ ምስ ኢድኻ ታይላ ገበርካ ኔርካ? ካብ ብዙሓት ሓደ ንዓይ ኢሉ ጸዊዑኒ፣ ኣይመጽእን ኢለዮ ብሓጀር ገሲሙኒ። ኣታ ዮ ፖሊሰይ ድሕሪኦ የስታውሶይ። ደሓን ክፈል ጉቦ ባዕልና እንዶ ክንረኽቦ። እስኹም ዶ ኮይንኩምና ሃንጊ፣ ተወቒዕና መጺና ሃንጊ፣ ናብ ዕዳጋ ተኸድካ ሃንጊ፣ ናብ ሆስፒታል ተኸድካ ሃንጊ፣ በቲ ተዓጽጽፍና ሃንጊ፣ መን ኢኻ እስኻኸ ሃንጊ። ኾንኩ። 10,000 ቅርሺ ተመን ይጠፍእ። ኣበይ ኣጥፊእኹሞ? ካብ ገዛ ለይወጻኹም እዩ። ሽንቲ ቤት ብኣትየ ነይረ። መን ኣልዒልወን? የግንናይ። እምበኣይ ኩልኹም ሽንቲ ቤት ኣቲኹም ብቕንዕና ትሓርቁ። ከመይ ማለት? ኣስተውዒለ እየ ልወጻ ክሓርም እየ ኢለ ኣመሳሰልኩ ክፈርድ እየ። ኣሪታ ዲኻ ናታ።